ዝርዝራት ዜና። ፈደራላዊ ሚኒስተር ጥዕና ሪፓብሊክ ሱዳን ኣሰይድ ባሕር እድሪስ ኣቡ ጉርዳ ኣብ ኤርትራ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ብ2 ጉንበት ኣስመራ ኣትዩ። ሚኒስተር ባሕር እድሪስ ኣህጉራዊ መዕርፎ ነፈርቲ ኣስመራ ኣብ ዝበጽሓሉ፣ ሚኒስተር ጥዕና ኣሚና ኑር ሑሴን ትርከቦም ሓለፍቲ ሚኒስትሪ ጥዕና ድሙቕ ኣቀባብላ ገይሮምሉ። ንኤሪና ኣብ ዝሃቦ ሓበሬታ ሚስተር ባሕር፣ እቲ ዑደት ኣካል ናይቲ ኣብ መንጎ ኣሓት ሃገራት ኤርትራን ሱዳንን እናደንፍዐን እናማዕበለን ዝመጽእ ዘሎ ሽርክነታዊ ምትሕግጋዝ ምዃኑ ጠቒሱ፣ ኣብ ቴክኒካውን ትምህርታውን መዳያት ጥዕና ንዘሎ ክልታዊ ዕድላት ብዝለዓለ ደረጃ ንምዝማዝን ናይ ምትሕግጋዝ ባይታ ንምጥጣሕን ምዃኑ ኣብሪሁ። እዚ ላዕለዋይ ልኡኽ ሚኒስትሪ ጥዕና ሪፓብሊክ ሱዳን ኣብ ኤርትራ ኣብ ዝጸንሓሉ እዋን ምስ ዝተፈላለዩ ሰበስልጣን መንግስቲ ብሓፈሻ፣ ሚኒስትሪ ጥዕና ድማ ብፍላይ ርክብ ከካይድ፣ ከምኡውን ሃገራዊ መወከሲ ሆስፒታል ኦሮታ፣ ዞባዊ መወከሲ ሆስፒታል ዞባ ደቡብን ትካል መነጸር ውሽጢ ዓይኒ ፍሬድ ሆሎስን ክበጽሕ ምዃኑ ዝረኸብናዮ ሓበሬታ ኣረዲኡ። ማሕበር ኣፍረይቲ ኣሕምልትን ፍረታትን ዞባ ደቡብ ብ29 ሚያዝያ ኣብ ከተማ መንደፈራ ኣብ ዘቃንዖ ጉባኤ ንጥፈታቱ ብምግምጋም ንዝያዳ ውጽኢት ኣበርቲዑ ከም ዝሰርሕ ገሊጹ። ጸሓፊ ማሕበር ኣቶ ነጋሲ ተስፋ ሚካኤል ኣብ ዘቕረቦ ናይ 12 ንኡሳን ዞባታት ጸብጻብ ንጥፈታትን እቶትን ማሕበሮም ኣብዚ ዓመት እዚ ካብ 13,653 ሄክታር ልዕሊ 452,000 ኩንታል እቶት ክረክብ እንከሎ፣ 30 ሚእታዊት ኣብቲ ዞባ፣ 70 ሚእታዊት ድማ ካብቲ ዞባ ወጻኢ ከም ዝሃለኸ ሓቢሩ። ኣቶ ነጋሲ ኣስዒቡ፣ ንኣፍረይትን ተጠቀምትን ዘቀራርብ ናይ ዕዳጋ ማእከል ኣብ መፈጸምትኡ ብዘይምብጽሑ፣ ተጠቃሚ ይኹን ኣፍራዪ ከምቲ ዝግባእ ይረብሑ ከም ዘየለዉ ብምብራህ፣ መንግስቲ ኣብ ኣስመራ ንዘፍቀደሎም መሸጢ ቦታ ዛጊት ስለ ዘይተረኽቦ፣ ዝምልከቶ ኣካል ከቀላጥፈሎም ጸዊዑ። ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ሃብቲ ቡቕሊ ኣቶ ተኽሉ በረኻ ኣብ ዘስምዖ ቃል ድማ፣ ኣብ 12 ንኡሳን ዞባታት ዝርግሐ ዘለዎም ማሕበር ኣፍረይትን ኣሕምልትን ፍረታትን ዞባ ደቡብ፣ ፍርያቱ ብቐጥታ ብርትዓዊ ዋጋ ንተጠቃማይ ከቕርብ ዘካይዶ ዘሎ ጻዕሪ ንምዕዋት፣ ዝምልከቶም ኣካላት ክተሓባበርዎ ከም ዝግባእ ኣስሚሩሉ። ተሳተፍቲ ብመሰረት ዝቐረበ ጸብጻብ ንማሕበሮም ዘሐይል ሓሳባት ድሕሪ ምቕራብ ሓዳስ ኣካያዲት ኣካል መሪጾም። ኣብ መወዳእታ ዋና ዳይሬክተር ክፍሊ መሬትን ሕርሻን ዞባ ደቡብ ኣቶ ሃይለ ሚካኤል ኢዮብ ኣብ ዘስምዖ ቃል፣ ንዝቐረበ ጸብጻብን ኣገባብ ምርጫን ብምንኣድ፣ ተመሪጾም ዘለዉ ኣባላት ዓቢ ሓላፍነት ተሰኪሞም ምህላዎም ተገንዚቦም፣ ዕላማ ማሕበር ኣብ ምዕዋት ዝያዳ ክሰርሑ ብምዝኽኻር፣ ምምሕዳር ዞባ ኣብ ጎኖም ምህላዉ ኣነጺሩ። ማሕበር ኣፍረይቲ ኣሕምልትን ፍረታትን ዞባ ደቡብ፣ 453 ደቂ ኣንስትዮ ዝርከብኦም 4,000 ኣባላት ኣለውዎም። ሓረስቶት ምምሕዳር ከባቢ እምበረሚ ንኡስ ዞባ ባጽዕ፣ ካብ ከበሳ ዝወርድ ወሓይዝ ኣብ ሕርሻዊ ጥቕሚ ብምውዓል ውሕስነት መግቢ ንምርግጋጽን እቶታውነቶም ንምድንፋዕን ዝጀመርዎ ፍራዊ ንጥፈታት ይቕጽልዎ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዕላማ እቲ ዘሰላስልዎ ዘለዉ ሕርሻዊ ንጥፈታት፣ ነቲ ኣብ ዝሓለፈ ዓመት ውሕጅ ኣብ ግራውቶም ዘውረዶ ከቢድ ሃስያ ንምፍዋስን ነቲ ማይ ኣብ ግቡእ መዓልኡ ንምእላይን ከም ዝኾነ ጠቒሶም፣ ዝተሰብሩ ዓግማት ኣብ ምጽጋንን ጀሪፍ ኣብ ምስራሕን መዓልታዊ ብርክት ዝበሉ ኣብዑር ብምውፋር ሓያል ስራሓት የካይዱ ከም ዘለዉ ኣረዲኦም። እቶም ደቂ ኣንስትዮን ደቂ ተባዕትዮን ሓረስቶት ኣስዒቦም ዝጥቀምሉ ኣገባብ ሕርሻ ያታዊ ብምዃኑ ሓያል ጻዕሪ ከም ዝሓቶም፣ እቶቶም ድማ ብኡ መጠን ትሑት ምዃኑ ብምሕባር፣ ምህርቶም ንኽብርክት ዘመናዊ መእለይ ውሕጅ ክህነጸሎም ተላብዮም። ኣመሓዳሪ ምምሕዳር ከባቢ እምበረሚ ኣቶ ዓብደልቃድር ዓሊ ብወገኑ፣ ዝካየድ ዘሎ ስራሓት መቐጸልታ ናይቲ ኣቐዲሙ ክሰላሰል ዝጸንሐ ማይን ሓመድን ናይ ምዕቃብ ንጥፈታት ከም ዝኾነ ብምምልካት፣ መዓልታዊ ልዕሊ 200 ጉልበት ሰብን 50 ጽምዲ ኣብዑርን እናወፈሩ ዛጊት ኣስታት 300 ሜትር ኪዩብ ዓግም ከም ዝሰርሑ ኣብሪሁ። ኣብ ምምሕዳር ከባቢ እምበረሚ ብመስኖን ክራማት ባሕርን ዝለምዕ ኣስታት 2,000 ሄክታር ከም ዘሎ ካብቲ ምምሕዳር ከባቢ ዝተረኽበ ሓበሬታ የመልክት። ኣብ ንኡስ ዞባ ዓረዛ ዝርከብ ዘይተዳህሰሰ ቅርስታትን ቱሪዝማዊ ስሕበት ዘለዎ ቦታታትን ዝምልከቶ ኣካል ቆላሕታ ክገብረሉ ኣመሓዳሪ እቲ ንኡስ ዞባ ኣቶ ዓንደ መስቀል ኣድሓኖም ንኤሪና ኣብ ዝሃቦ ሓበሬታ ኣዘኻኺሮም። ንሱ ኣስዒቡ፣ ኣብ ዝተፈላለየ ኩርናዓት እቲ ንኡስ ዞባ ብዙሕ ስነ ጥንታዊ ኣሰራትን ቅርስታትን ዝሓቖፈ ገዳማት ኣቡነ መንቀርዮስ፣ ኣቡነ እንድርያስን ካልኦትን፣ ከምኡውን ብቐዳሞት ራእስታት ዝውነኑ ዝነበሩ ብሕሉል ጥበብ ዝተሰርሑ ታሪኻውያን ህንጻታት ከም ዘለዉ ኣብሪሆም። እቲ ንኡስ ዞባ ዝውንኖ ባህላዊ ቅርስታት፣ ባህላዊ ጽባቐ ቅርጺ መሬት፣ ኩነታት ኣየርን ስነ ጥንታዊ ኣሰራትን ብዓይኒ ቱሪዝም ተጠማቲ ስለ ዝገብሮ፣ ንምብርባሩ ዕቱብ ምክትታልን ስራሕን ከም ዘድሊ ብምምልካት፣ መጽናዕቲ ክካየደሉ ተላብዮም። ኣብቲ ንኡስ ዞባ ንዘሎ ማሕበራዊ ኣገልግሎታት ኣመልኪቱ ድማ፣ ድሕሪ ናጽነት ብዝተሰላሰለ መደባት ልምዓት መሰረታዊ ማሕበራዊ ኣገልግሎታት ተማሊኡ ከም ዘሎ ብምጥቃስ፣ ሳላ ቀጻሊ ዘካይድዎ ዘለዉ ወፈራዊ ስራሓት ጽርግያታት ተጸጊኑ ስለ ዘሎ፣ ኣገልግሎት መጓዓዝያ ዝረኽበሉ ኩነታት ክፍጠር ይስራሓሉ ከም ዘሎ ኣብሪሆም። ኣመሓዳሪ ንኡስ ዞባ ዓረዛ ኣቶ ዓንደ መስቀል ኣድሓኖም ወሲኹ፣ ምስ ቤት ጽሕፈት ህዝባዊ ኣገልግሎት መጓዓዝያ ዞባ ደቡብ ብዝተገብረ ምርድዳእ፣ ካብ ማይ ድማ ንገዛ ድንኩር ኣብ ዘሎ መስመር ኣውቶቡሳት ተመዲበን እኳ እንተለዋ፣ ምስ ብዝሒ ነበርቲ ከባቢ ግን እኹላት ከም ዘይኮና ኣረዲኡ። ንኡስ ዞባ ዓረዛ ኣብ 22 ምምሕዳራት ከባቢ 109 ዓድታት ይጥርንፍ። ሚኒስትሪ ሕርሻ ብምውሃድ ምምሕዳራት ህዝቢ፣ ተምሃሮን ኣባላት ህዝባዊ ሰራዊትን ኣብ መላእ ሃገር ባህርያዊ ትሕዝቶ መሬት ናብ ንቡር ንምምላስ ዝተፈላለየ ንጥፈታት ከሰላስል ምጽንሑ፣ ኣብ ባይታ ድማ ርኡይ ለውጢ የመዝግብ ከም ዘሎ ዝፍለጥ እዩ። ነዚ ዕማም እዚ ንምድራዕ ኣበየ ከባቢታት ዝተደኮነ መደበራት ፈልሲ እውን ኣብ ምእንጋድ ዝመጽእ ጠለባት ፈልሲ ዘለዎ ተራ ብቐሊል ዝጥመት ኣይኮነን። ወኪል ኤሪና ዞባ ዓንሰባ መድህኑ ዓሳማ ንጥፈታት መደበር ፈልሲ ገለብ ኣመልኪታ ንዘዳለወቶ ጸብጻብ ፍሮይን ፍጹም ከተቕርቦ እያ። ኣብ ንኡስ ዞባ ገለብ ዝርከብ መደበር ፈልሲ ምምሕዳር ዞባ ዓንሰባ ኣብዚ ዓመት እዚ ኣብ ኩለን ንኡሳን ዞባታት ክትግብሮ ወጢኑ ንዘሎ ንጥፈታት ምግራብ ብብዝሕን ዓይነትን እኹል ፈልስታት ንምቕራብ ልዑል ጻዕሪ ይገብር ከም ዘሎ ክኢላ ልምዓት ቡቕሊ መንእሰይ በረኸት መብራህቱ ንኤሪና ኣብ ዝሃቦ ሓበሬታ ገሊጹ። እቲ መደበር ፈልሲ ንዘሎ ጠለባት ንምምላእ ዝሕግዝ ናውቲ ጸሓያዊ ጸዓት ተተኺልሉ፣ ልዕሊ 80,000 ፈልሲ ዒቃ፣ 12,000 ፈልሲ ቡን፣ 20,000 ፈልሲ ቀላሚንጦስን ከም ዘለዎ ዝሓበረ መንእሰይ በረኸት፣ ኣብቲ ንኡስ ዞባ ክለምዑ ዝኽእሉ ዓይነታት ፍረታትን ኣሕምልትን ንምድቓል እውን ብዝለዓለ ይስርሓሉ ምህላዉ ሓቢሩ። ቅድሚ ሕጂ ኣደ ገረብ ንምርካብ ክሽገሩ ምጽንሖም፣ ከም ውጽኢቱ ድማ መጠን ዝፈልስ ፈልስታት ድሩት ምንባሩ ብምሕባር ድማ፣ ኣብዚ እዋን እዚ ግን 550 ዝተፈላለየ ዓይነት ኣደ ገረብ ተተኺልሉ ኣብ ፍረ በጺሑ ከም ዘሎ ብምግላጽ፣ ኣብቲ ከባቢ ኣታኽልቲ ቡን ናብ ሓረስቶት ንምስፋሕ ዝተገብረ ፈተነ ኣዕጋቢ ውጽኢት ከም እተረኽቦን ኣብ ደረጃ ምሕፋስ ምህርቲ ከም ዝበጽሐን ኣብሪሁ። ነቲ መደበር ፈልሲ ካብ ሓደጋ ውሕጅ ንምክልኻል ልዕሊ 800 ሜትሮ ቁመትን 2 ሜትሮ ንውሓትን ዘለዎ መከላኸሊ ይስርሓሉ ከም ዘሎ ብምጥቃስ ድማ፣ ዝነበሮ ሕጽረታት ብምምላእ ኣብ ዝበረኸ ምርምራዊ ፈተነታት ኣተኪሩ ክነጥፍ ምዃኑ ድማ ኣረዲኡ። ካብ ነበርቲ ኣቶ ድሪስ ዮሃንስን ወይዘሮ ዘይነብ ሓምድን ኣብ ዝሃብዎ ርእይቶ፣ መደበር ፈልሲ ገለብ እቶታውነት ኣልማዕቲ ጀራዲን ክብ ኣብ ምባል ዝምስገን ኣበርክቶ ይገብር ምህላው ጠቒሶም፣ ምቁር ድንሽ፣ ቡንን ፉልን ተፈቲኑ ውጽኢቱ ስለ ዘዕገቦም ብሰፊሑ ከም ዘልምዕዎ ብምሕባር፣ መደበር ፈልሲ ገለብ ኣብ ርእሲ እቲ ናይ ፈተነ ኣትክልትን ኣግራብን ዘለዎ ኣበርክቶ ንዜጋታት ናይ ስራሕ ዕድላት ከፊቱ ምህላው ገሊጾም። ኣብ ምምሕዳር ከባቢ ሰላዕ ዳዕሮ ንኡስ ዞባ ጋላ ነፍሒ ንዝስተ ማይ ሰብን ጥሪትን ከምኡ እውን ልምዓታዊ ንጥፈታት እተገልግል ዲጋ ብሓያል ተሳትፎ ህዝቢ ትህነጽ ኣላ። ኣብ ጨንፈር ሚኒስትሪ ሕርሻ ዞባ ማእከል ክኢላ ምምዕባል ዲጋታት ኢንጂነር ቢንያም ሃይለ ንኤሪና ኣብ ዝሃቦ ሓበሬታ፣ እታ ዲጋ 120,000 ሜትር ኪብ ማይ ክትሕዝ ዓቕሚ ዘለዋ ኮይና፣ ንልዕሊ 1500 ስድራ ቤታት ከተገልግልን ልዕሊ 12 ሄክታር ከተልምዕን ከም እትኽእል ገሊጹ። ኣመሓዳሪ ምምሕዳር ከባቢ ሰላዕ ዳዕሮ ኣቶ መብራህቱ ተኽሊያ ብወገኑ፣ ነበርቲ ናይቲ ከባቢ ኣቐዲሞም ብጋንታታት ማእቶት ተወዲቦም ማይ ኩዖታት ምፍዋስ ኣብ ምስራሕ ዛላታትን ከትርታትን ኣድማዒ ዕዮ ከሰላስሉ ምጽንሖም ብምሕባር፣ ኣብ ማሕበረ ቁጠባዊ ህይወቶም ዓቢ ለውጢ ከተምጽእ ብሃንቀውታ ዝጽበይዋ ዲጋ ንምዝዛም ብሓያል ወኒ ይሰርሑ ከም ዘለዉ ኣብሪሁ። ነበርቲ ኣብ ዝሃብዎ ርእይቶ፣ ንዝነበሮም ሕጽረት ማይን ኣብ ህይወቶም ዝፈጠሮ ዝነበረ ክብደትን ብምዝካር፣ ምስራሕ ናይዛ ዲጋ ዓቢ ፍታሕ ከምጸሎም ዘለዎም ጽኑዕ እምነት ገሊጾም። ፌስቲቫል ተምሃሮን መንእሰያትን ንኡስ ዞባ ገልዓሎ ካብ 25 ክሳብ 27 ሚያዝያ ብውዕዉዕ ናይ ተወዳዳርነት መንፈስ ኣብ ሓውሲ ከተማ ገልዓሎ ከም እተኻየደ ወኪል ኤሪና ካብቲ ቦታ ሓቢራ። እቲ ብምትሕብባር ጨናፍር ሚኒስትሪ ትምህርትን ሃማመተኣን ኣብቲ ንኡስ ዞባ ዝተኻየደ ፌስቲቫል ልዕሊ 300 ተምሃሮ ክሳተፍዎ እንከለዉ፣ ብወለድን ዕዱማት ኣጋይሽን ልዑል ኣድናቖት ዝረኸበ ዝተፈላለየ ስፖርታዊ ንጥፈታት፣ ሰሚናራት፣ ውድድር ሓፈሻዊ ፍልጠት፣ ባህላዊ መሰናድኦታት፣ ንማሕበረ ቁጠባዊ ህይወት እቲ ከባቢ ዘንጸባርቕ ኤግዚቢሽንን ባህላዊ ካልእ መደባትን ዘጠቓለለ ነይሩ። ፌስቲቫል ተምሃሮን መንእሰያትን ንኡስ ዞባ ገልዓሎ ብዓይነቱን ተሳታፍነቱን እናማዕበለ ይመጽእ ከም ዘሎ፣ ብኹሉንትንኡ ብቑዕ መንእሰይ ኣብ ምህናጽ ዘለዎ ተራ ድማ ቀሊል ከም ዘይኮነ፣ ዝረአ ዘሎ ናይ ባህሪ ለውጢ ድማ ካብ ድሙቓት ረብሓታቱ ምዃኑ ኣብቲ ኣጋጣሚ ተገሊጹ። ኣመሓዳሪ ንኡስ ዞባ ገልዓሎ ኣቶ ኣሕመድ ቡካሊ ኣብ ዘስምዖ ቃል፣ ፌስቲቫል ተምሃሮን መንእሰያትን ሓድሕዳዊ ፍቕሪ፣ ምልውዋጥ ተመክሮታት፣ ተበላሓትነትን ዝንጸባረቐሉ ኣጋጣሚ ብምዃኑ፣ ንምምዕባሉ ብዕቱብ ይስርሓሉ ምህላዉ ጠቒሱ፣ ተምሃሮ ትምህርቶም ብግቡእ ብምክትታል መጻኢኦም ከውሕሱ ኣዘኻኺሩ። ኣብ መዛዘሚ ናይቲ ፌስቲቫል ኣብ ዝተፈላለዩ ውድድራት ብውልቅን ጋንታን ዝተዓወቱ ተምሃሮን ኣብያተ ትምህርትን ብልጫን ወረቐት ምስክርን ተዓዲሉ። ኤርትራዊ ተቐዳዳማይ ደቡብ ኣፍሪቃዊት ክለብ MTN ኪቤካ መርሃዊ ቅዱስ 124 ኪሎ ሜትር ኣብ ሸፈነ ራብዓይ መድረኽ ወዲቑ ብኢዱ ከቢድ ማህረምቲ ዋላ እኳ እንተጋጠሞ፣ ንዝነበሮ ቃንዛ ተጻዊሩ ምስ ቀዳመይቲ ጉጅለ ውድድሩ ምዝዛሙ ይፍለጥ። ትማሊ ሓሙስ ኣብ ዝተኻየደ ሓሙሻይ መድረኽ ድማ ብውህሉል ግዜ ካብ ሓሙሻይ ናብ ራብዓይ ሓኺሩ ኣሎ። ኣማኑኤል ኣልኣዛር ተወሳኺ ኣለዎ። ትማሊ ሓሙስ ብ183 ኪሎ ሜትር ቀጺሉ ንዝወዓለ ሓምሻይ መድረኽ ዙር ቱርኪ፣ ኢጣልያዊ ኤልያን ቪቪያን ካብ ክለብ ካኖንዳል ብ4 ሰዓትን 34 ደቂቕን ክዕወተሉ እንከሎ፣ ኤርትራዊ መርሃዊ ቅዱስ ምስ ቀዳመይቲ ጉጅለ ኮይኑ ውድድሩ ድሕሪ ምፍጻሙ፣ ብውህሉል ሰዓት ካብ ሓምሻይ ናብ ራብዓይ ደረጃ ሓኺሩ። ኣብ መወዳእታ 3 ኪሎ ሜትራት ናይ ምምላቕ ፈተነ ዘካየደ መርሃዊ፣ በታ ብተቐዳዳማያ ሬይን ታማራ ብጫ ማልያ ሒዛ ዘላ ክለብ ኮፊዲስ ናይ ፈረንሳ ስለ ዝተሃድነ ክሰልጦ ኣይከኣለን። ኮይኑ ግን ኣብ ውህሉል ግዜ ነቲ ቅድሚኡ ዝነበረ ስጳኛዊ ሉዊዝ ሊዮን ሳንቸዝ ሓሊፉ ናብ ራብዓይ ደረጃ ደይቡ። ኣብዚ ናይ ትማሊ ሓምሻይ መድረኽ ኣቐዲሙ ሰለስተ ግዜ ዕዉት መድረኽ ዝኾነ እንግሊዛዊ ማርክ ካቨንዲሽ ብኢጣልያዊ ቪቪያኒ ተሳዒሩ ካልኣይ ደረጃ ሒዙ። ይኹን እምበር ብውህሉል ነጥቢ ቀጠልያ ማልያ ገና ካብ ዝባኑ ኣየውጽኣን። ክሳብ ሕጂ ተኻይዱ ብዘሎ ሓሙሽተ መድረኻት ሊትዌንያዊ ተቐዳዳማይ ክለብ ኮፊዲስ ሬይን ታማራ ብ20 ሰዓትን 35 ደቂቕን ክመርሕ እንከሎ፣ እንግሊዛዊ ኣዳም ያተስ ካብዚ ተቐዳዳማይ ሽዱሽተ ካልኢታት ድሒሩ ካልኣይ፣ ፈረንሳዊ ሮማን ሃርዲን ኤርትራዊ መርሃዊ ቅዱስን ድማ 38 ካልኢታት ድሒሮም ሳልሳይን ራብዓይን ተርታ ሒዞም ይስዕብዎም ኣለዉ። ዙር ቱርኪ ዓርቢ 2 ጉንበት 183 ኪሎ ሜትር ትሽፍን ተሪር ዓቐብ ተሓኩርን ሻድሸይቲ መድረኽ ኣብ ግዜ ተጻወትቲ ርኡይ ለውጢ ከተምጽእ ትጽቢት ተገይሩላ ኣሎ። ኤርትራዊ መርሃዊ ቅዱስ ኣብዛ መድረኽ ንተነጺፈናሉ ዘለዋ 38 ካልኢታት ክመልስ ልዑል ትጽቢት ካብ ዝግበረሎም ተቐዳደምቲ እዩ። ካብ ዜና ቅድድም ብሽክለታ ከይወጻእና እንከለና፣ ትማሊ ኣብ ጀርመን ኣብ ዝተኻየደ ናይ ሓደ መዓልቲ ክላሲክ ውድድር ኢሽቦር ፍራንክፈርት፣ ኤርትራውያን ተቐዳደምቲ ዳንኤል ተክለሃይማኖትን ሜሮን ኣማኑኤልን ነንክለቦም ወኪሎም ከም ዝተሳተፉ ተፈሊጡ። ነዚ 202 ኪሎ ሜተር ዝሸፈነ ውድድር፣ ዴንማርካዊ ኣሌክሳንደር ክሪስቶፍ ካብ ክለብ ካቱሻ ክዕወተሉ እንከሎ፣ ኤርትራዊ ዳንኤል ተክለሃይማኖት ካብዚ ተቐዳዳማይ 1 ደቂቕን 10 ካልኢትን ድሒሩ መበል 52 ደረጃ ሒዙ ክፍጽሞ እንከሎ፣ ምስ ጀርመናዊት ክለብ ባይክ ኤድ ዝጻወት ዘሎ ሜሮን ኣማኑኤል ካብቲ ውድድር ከም ዘቋረጸ ውጽኢት ውድድር ኣነጺሩ።